ሰላም ኩራት ተኻተልቲ ሎም መዓልቲ ኣብ ሶሻል ሚድያ ካብ ዝካየድ ዘሎ ብተጠንቅቑ ኢሎም ዘውፅኡ ሓበሬታ ኣሎ። እዚ መጠንቀቕታ ከዓ ብቐንዱ ንትሕቲ ዕድመ ቆልዑ ዘለኹም ሓደ ህቡብ ጌም ኣሎ። እቲ ጌም ከዓ ሮብሎክስ ይበሃል። ኣብ ሮብሎክስ ኦንላይን ጌም ኮይኑ ብዙሓት ቆልዑ እንተዳ ወላ ደቅኹም ሓይትኩሞም ሮብሎክስ ዝበሃል ጌም ትፈልጡ ኢልኩም ጥራይ ሓይትኩሞም ክነግርኩም እዮም እወ ንፈልጥ ኢና። ኣብዚ ጌም እዚ ሓደ ዓብ ሽግር ትረኺቡሎ። ሓደ ቆልዓ ወዲ 10 ዓመት ወዲ 6 ዓመት ወዲ 12 ዓመት ወላ ጓል ኮይና ጓል 10 ዓመት 6 ዓመት 7 ዓመት ብሓፂሩ እንተር ኤጅ ኮይኖም ምስ መን ይዕልሉ ይፈልጡ እዮም። በቲ ሓደ ኦንላይን ጌም ምስኦም ዝፃወት ዘሎ ግን ወዲ 25 ይኹን 30 ይኹን 40 ይኹን ልዕሊ ዕድመ ኮይኖም ምዞም ቆልዑ እዚኦም ይዕልሉሎም። ጌም ስለዝኾነ ምስ መን ትዕልል ኣለካ ቆልዓ ከዓ ድላይ እዩ ዝዛረብ ነዞም ቆልዑ እዚኦም ሽዑ ኣብ ዝተፈላለየ ኣነዋሪ ነገራት የእትዎም ኣለዉ። ብዛዕባ እዚ ሓደ ኣዝዩ ህቡብ ዝኾነ ሃከር ኣሎ። እዚ ሃከር እዚ ከዓ ማዕረ ክንደይ ሮብሎክስ ንቆልዑ መስሓቢ ይጥቀምሉ ከም ዘለውን ክንደይ ሽግር በዚ ሽግር እዚ ከዓ ክንደይ ቆልዑ ሱሳይድ ይፍፅሙ ከም ዘለውን ገለገሊኦም ካብ ሱሳይድ ወይ ነፍሲ ቅትለት ንክድሕኑ ንወለዶም ይነግሮም ከምዚ የጋጥመሎ ይብሉ። ክንደይ ቆልዓ ግን ካብ ክዛረብ ከይክዛረብ ዝፈርሕ ኣሎ። ወለደይታ ክብሉን እዮም ዝብል ብዙሕ ቆልዓ ኣሎ። እዚ ሮብሎክስ ዝበሃል ፀወታ እዚ ከዓ ንክንደይ ቆልዑ ክንደይ ፀገም ዘምፀ ጌም እዩ። ሕጂ ገለ ካብቲ ዝብልዎ ዘለዉ ኣብዚ ጌም እዚ ደቅኹም ንከይፃወቱ ኣግድዎም። እዚ ፐርሰናል ፕሬፈረንስ ይበሃል። ናትካ ምርጫ እዩ ንወድኻ ወይ ውላድካ ብኸመይ ትዕብዮ ጌም ክትፃወት ርዮ ዲኻ። ብፍላይ ሮብሎክስ ዝበሃል ኩሉ ጌም ኣይኮነ ቀንዲ ሮብሎክስ እዩ። ኣብዚ ጌም ክትፃወት ርዮ ዲኻ ወይ ካብኡ ክትኣልዮ ግን ብዙሕ መጠንቀቕታ የውፅኡ ኣለዉ። ቅድሚ ቁሩብ መዓልትታት እዛ ቪድዮ እዚኣ ወፂኣ ኣላ። እዛ ሕጂ ኣፀባቢለ ዘምፅኣ ማለት እዩ። እዚ ዝሪኦ ዘለኹም ሓደ ካብቶም ኣብ ዓለምና ኣዝዮም ህቡባትን ፍሉጣትን ዝኾኑ ሃከርስ እዮም። ሃከር ስለዝኾነ ከዓ ብኢንተርነት ሓደ ሰብ ምስ ካልእ ሰብ ክዕልል ከሎ እንታይ ዓይነት ምስጢራት ይዛረባሉ ይሰምዕ። ሕጂ ከምዚ ዓይነት ክእለት ስለዘለዎ ንብዙሓት ውፅዓት ካብ ሽግር የድሕኖም ወይ ዝኾነ ገበን ቅድሚ ፍፃሙ ኣብ ዳርክ ዌብ ዝበሃል ኣትዩ ካልእ ናይ ኢንተርነት መንገዲ ማለት እዩ ብምስጢር እንታይ ሰብ ይዕልል ኣሎ እንታይ ያጋጥሞ ኣሎ ንቆልዑ እንታይ ሽግር ገጥሞም ኣሎ ሓደ ካብቶም ሰናይ ዝገብሩ እዩ ብሓፂሩ ምስጢራት እናውፅአ ከምዚ ሽግራት ንደቅኹም የጋጥሞም ኣሎ ዝብል እዩ። ኣብዚ ተን ብቐንዲ ዝጠቐሰን ጌማት ቀዳመይቲ ሮብሎክስ፣ ካልኣይ ማይንክራፍት፣ ሳልሳይ ጥቕምታት ኢንስታግራም። ክንደይ ቆልዑ ኣለዉ ኢንስታግራም ዘለዎም ግን ብኸመይ ይጥቀሙሉ ዘይፈልጡ ትሕቲ ዕድመ ቆልዑ ብፍላይ ትሕቲ 15 12 ዲሃቭ ኖ ኣይድያ ማዕረ ክንደይ ሓደገኛ ምዃና እዛ ዓለም እዚኣ ኩሉ ቁኑዕ ነገር ኮይኑ ዝስምዖ። ቲክቶክ ፀቂስዋ ነይሩ ከምኡውን ስናፕቻት። እዘን ጌማት እዘን ኣፕሊኬሽናት እዚአን ብፍላይ ቆልዑ ክጥቀምሎም ከለዉ ብዙሕ ሓደጋ እዮም ዝቃልዑ። ምናልባት እቲ ሴቲንግ ኣትኹም ናይ ኪድስ ተዘይቀይርኩም ወይ ናይ ቆልዑ ኢልኩም ሴቲንግ ተዘይቀይርኩሞ እቲ ኩሉ ንስኹም ትሪእዎ ደቅኹምን ክሪእዎ ክእሉ እዮም። ንስኹም ቲክቶክን ሶሻል ሚድያን ማዕረ ክንደይ ፀጋም ኣሎ ማዕረ ክንደይ የማናይ ኣንፈት ዝሓዘ መደባት ኢኹም ትሪኡ። ካብዚ ከዓስ ኣየናዩ ቁኑዕ ኣየናዩ ጥዕና ዘለዎ ትብልዎ ኩሉ ኸ ንሓንጎልኩም ጥዕና ድዩ ማለት እቲ ትሪኦ ኢኻ መግቢ እዩ። ሓንጎልሲ ይምገብ እዩ። እቲ ኩሉ ትሪኦ ቪድዮ መግቢ ንዓኻ ንስኻ ከዓ ናብቲ ነፀብራቕ ንስኻ ትዛረቡን ትዕሉ ካብ ትሰምዖ ዝተበገሰ እዩ ወይ ካብ ተንብቦ ወይ ካብ ትሰምዖ። እዚ ኩሉ ንሓንጎልካ ዝፅየቕ ወይ ሓንጎልካ ዝጠዊ እቲ ንስኹም ትሰምዖ ዘለኹም ንሕና ሶሻል ሚድያ ኤርትራያን ቲክቶክ ሰርች ተገይርኩም ንጥዕናኻ እውን ፅቡቅ ኣይኮነን። መብዛሕትኡ ዝዝርጋሕ እቲ ቪድዮ ኣለዉ ንፍዓት መብዛሕትኦም ግን ጥዕናኻ ሃሰይቲ ዝኾኑ ወይ ናንሰንስ ዝበዝሖም ሄድኤክ ዝኾኑ ድኻም ልቢ ዘምፅእ መደባት ሒዞም ዝመፁ ይበዝሑ። እሶም ከዓ ቫይራል ዝኾኑ ቁም ነገር ዘለዎም ብዙሕ ቫይራል ኣይኮኑን እዮም ወይ ብዙሕ ቪው ኣይረኣየሎም። ስለዚ ናብ ፔጅናትካ ይመፅን እዩ። ዝኾነ ናብቲ ፖይንት ክንምለስ መጠንቀቕታ ነዞም ቆልዑ እዚኦም እንታይ ይርእዩ ኣለዉ ፓረንታል ጋይደንስ የድልዮም ኣሎ። ኣብዚ ዝገበርዎ ኢንተርቪው ብዛዕባ ሮብሎክስን ማይንክራፍትን እስከ ገለ ንገረኒ ኢሉ እዚ ጆርናሊስት ይሓቶ ኣሎ። እዚ ጆርናሊስት እዚ ዓብዪ ዩቱብ ቻነል ኣለዎ። እታ ቻነል ሊንክ ኣብ ታሕቲ ክገብረልኩም እየ እንተዳ ብምልኣታ ቪድዮ ክትሪእዋ ደሊኹም። ግን ናይ 5 ሰዓት ኢንተርቪው ሕጂ 5 ሰዓት ክትሰምዑ ዘይትኽእሉ ሰባት ወይ ዓቕሊ ዘይብልኩም ሰባት ትህልው ሰብ ትኽእሉ። ኣነ ግን እቲ ዝበዝሐ ክፋል ተገዳሲ ዝበሃል ሰሚዐ ብፅማቕ እቲ ኣገዳሲ ንደቅኹም ከድሕን ክእል ዝበልክዎ ነጥብታት ከምፃልኩም እዩ። እቲ ዝገርመኩም እዛ ሮብሎክስ ትበሃል ጌም ልዕሊ 75 ሚልዮን ተጠቀምቲ ኣለዋ። ተኽኢልኩም ንደቅኹም ሕተትዎም ወይ ንውላድኩም ንጓልኩም ንወድኹም ሮብሎክስ ትበሃል ጌም ትፈልጥ ዶ ኢልኩም ሕተትዎም። ሲሪየስሊ እዛ ሮብሎክስ ትበሃል ጌም ትፈልጣ ዲኻ? ዱ ዩ ኖ ዘ ጌም ሮብሎክስ? ዱ ዩ ፕሌይ ኢት? ጀስት ሕተትዎም ደን ካብቲ ዝብኹም መልሲ ተፀቢኹም እንታይ ክብልኩም እዮም ስምዕዎም። ኣብ ዓለምና ካብተን ዝዓበያ ናይ ቆልዑ ጌም ዝበሃላ እንተደኣ እንታይ ኢልኩምኒ ሮብሎክስ እያ። 75 ሚልዮን ኣክቲቭ ዩዘርስ ንመዓልቲ ኣለዋ ኣብዛ ጌም እዚኣ። ኣብዚ
application is مبزحتهم سوات يام زلو تازحت صرتن زغلطفتن كابز ጉዳይን ሽግርን ከተወጻካ ትኸል እታ application ቀጥታ ምድምሳሳይ ማለት ኣብታ application እንታይ ያጋጥም ክትሕል ሓሊኻ ክሕሎ ይከኣልኒ ቆልዓ እታ application ደምሲስካ ግን ካብዚ ሁሉ ድራማ እንደቀ ካብዚ ሁሉ ሽግር ከተሕሎም ትኸል ኢኻ ሓደ ካብቲ ነዚ ቀንዲ ጉዳይ ናብ ሶሻል ሚዲያ ዘምፀ ሓደ ህቡብ ዩቲዩበር ነይሩ እዚ ዩቲዩበር ካ እንታይ ገይሩ ነዞም ንቆልዑ እናዳናገሩ ንቆልዑ ትሕቲ ዕድመ ኣብ ሮብላክስ ከም ቆልዑ ተመሲሎም እናዕለሉ ንቆልዑ ግሩም ዝገብሩ ወይ ዘደናግሩ ብሶሻል ሚዲያ ገይሩ ይረኽቦም ሞ ድሓር ኣብ ዩቲዩብ ቻነል ናቱ የቃልዖም ነይሩ ሕጂ ከምኡ ገብራሎ ምስ ሰምዑ ሮብሎክስ ነዚ ሰብ እዚ ባን ገይሮሞ ካብቲ ናቶም ሮብላክስ ጌም ኣልዮሞ ኣካውንት ኣልዮማ እሱ የቃልዕ ነይሩ እንተኾነ ግን ነታ ናቶም ነታ ሮብሎክስ ትበሃል ጌም ሕማቕ ሽም ሂብዋ እቲ ገመን ኮ ይፍጸም ኣሎ ግን ሰብ ተዘይፈሊጡ ሲ ዳርጋ ይተዓበጽ ዓይነቱ ስለዝገበሩ እቲ ችግር ንኸይወፅእ ሸፊኖሞ እንተኾነ እዚ ዩቲዩበር ዓቢ ቻነል ስለዝነበሮ ግን ኩሉ ሰብ ይሰሚዑ መብዛሕትና ኣብ ሶሻል ሚዲያ ዘለና ስማዕረ ክንደይ ሮብሎክስ ሓደገኛ ምዃኑ ንፈልጥ ኢና መብዛሕትኦም ካ ካብዚ ኣፕሊኬሽን እዚ ንደቁኹም እለይዎም እዮም ዝብሉ ዘለዉ ሕጂ መታ ነዚ ቪድዮና መብርሂ ክኾነልና ጎኒ እዛ ቪድዮ ፕሌይ ገብረልኩም እዛ ቪድዮ ረኣይዋ ሽዑኡ ሙሉእ መብርሂ ይኸበኩም ግን ኣገዳሲ እዩ እታ ቪድዮ ክንሪኣ ክንሰምዓ ብዓይንና ማለት እዩ ሊንክ ኣብ ታሕቱ ንገብረልኩም ቀፂለ ከዓ ሓንቲ ሓፍትና ብዛዕባ ሮብሎክስ ዝበለቶ ኣሎ ልክዕ ነዚ ኣብ ኣሜሪካ እውን ዓብዪ ሽግር እዩ ምክንያቱ ዝበዝሑ ኣክቲቭ ዩዘርስ ኣብ ኣሜሪካ ካናዳ ከምኡውን ኣብ ኢሮፓ ኣብ ምዕራባውያን ሃገራት ዓብዪ ሽግር ኮይኑ ዘሎ እዚ ናይ ኦንላይን ፕሬደተርስ ዝበሃሉ እዮም ማለት እዩ ስለዚ ፕሊስ እዘን ቪድዮ ኣከታተል ኣቢለ ከምፅአነ ናይዚ ሓፍትና ቪድዮ እውን ሓፃር ከስማዓኩም ክልትአን ፕሊስ ንከታተል Roblox, Minecraft, Instagram, TikTok, Snapchat. Okay, tell me about Roblox and Minecraft, because I don't know anything about gaming. I don't game. I don't. Understood. I don't either, but it's part of the investigation. You got to, you know, a lot of times I'm investigating, I end up on these games or apps. And Roblox is the one that I'll focus on the most because that seems like the majority of the issues right now. I know little kids that use that game. There's 75 million active daily users. So it's the largest children's game in the world right now. I've been telling people too about what you've been telling me for at least 6 months now about the 764 code. None of their kids are off of it yet. Yeah, most people they throw their iPad at their kid, they put them on Roblox, and like I said earlier, little cartoon characters running around the screen, no harm in it. But, you know, something that most people I see, like you didn't seem to even know, but like they just banned there's like a young guy who was actually groomed and had issues for himself on Roblox, who has a popular YouTube channel. He started catching predators on Roblox, just regular old predators that are interested in children, not these guys. And he got, to my knowledge, there could be more. There was 6 arrests. I saw 6 mugshots that came from this one guy. His name is Schlepp, and he went like mainstream on the media because Roblox sent him a cease and desist letter for being a vigilante on their platform. They did a press release saying that they're banning vigilantes from Roblox, did a whole statement. You should see this press release. It's unbelievable that all their excuses of why they think vigilantes should not be a part of Roblox. There are a ton of predators. Is this publicly available? Yeah. We'll post that up right now too. Absolutely. So this is the official statement from Roblox saying why vigilantes shouldn't be taking down pedophiles and sextortionists off of their platform. They want these people on there. They want these fucking people on there to That's essentially what it's meant to me. Your children. And your children are on here, and I'm fucking telling you, you better get them off. You better fucking get them off. It is going to happen to you. Yes, these people, they're sitting predators, if you've noticed. Dude, what the fuck? What fucking parent keeps their fucking kid on there after we're telling them this shit? I don't know, man. I don't know, but it's unbelievable to me, and predators hang out in spots where they can prey on victims. That's why there's so many teachers, why there's so many police officers, why there's so many parks that things happen at, or gym teachers, or people in positions of power where they have access to children. That's where predators end up, and then people are surprised by it. They wonder why. Like, why do you think these people took the job in the first place? Do you think that they weren't a predator, they weren't a pedophile prior to taking the job? Like, they've always been one. So when they're on Roblox, and it's the largest children's game in the world, obviously it's the largest children's game in the world. Yeah, largest in the world. So when largest children's game in the world doesn't want people on the platform saving fucking kids. That's Are exactly you fucking right. listening to this shit, people? The largest video game platform in the world doesn't want to take any measures, any
fucking measures at all to save kids. In fact, they made a press release discouraging it. Yes. A cease and desist. Cease and Sorry, desist not a and a press release. Both. And you're fucking paying this platform money. There's millions of people that are going to listen to this, and I'm fucking telling you, you are complicit in this shit. 100%. And let me tell you some more, Sean. So Roblox, if parents have their kids ካብዚ መደብ እዚ ቁርብ ቀሲምኩም ክትኮኑ ተስፋ ይገብር ከም ትሪኦ ዘለኹም ንደቅኹም ካብ ሮብሎክስ ተኸላኸሉሎም እዚ ቴሌፎን ንሪኦ ዘለና ሮብሎክስ ከመይ ይመስል ልክዕ ናይ ጌም ኮይኑ ኣብ ሞባይል ኣፕ ዳውንሎድ ክትገብሮ ከም ትኽእልን ልክዕ ኣብ ሞባይል ኣፕ ኬድካ ከዓ ደሊት ክትገብሮ ወይ ክድምስሶ ከም ትኽእል እዩ ዝተፈላለየ ኮሚኒቲ ዘሎ ልክዕ ከምዚ ጌም ትሪኦ ዘለኹም እናተፃወቱ ምስ ዝተፈላለዩ ሰባት እዮም ድዕሉ ብሓፂሩ ልክዕ ከምቲ ኣብ ሶሻል ሚድያ ኣብ ቲክቶክ ድዩ ፌስቡክ ድዩ ሰብ ኣድ ፍሬንድ ጌርካ ትዕሎ እዚ ግን ጌም እናተፃወትካ ምስ ሰብ ትዕልል ምን እዮም ዘሰባት እዚኦም ክትፈልጣ ይትኽእልን ኢኻ ምክንያቱ ኦንላይን እዩ እንታይ ኢሎም ዝዛርቦም ኣለዎም ስደቅኹም ኣይክትፈልጡን ኢኹም ትሕቲ ዕድመ ስለ ዝኾኑ ከዓ ፅልዋ ክህልዎም ይኽእል እዞም ሰባት እዚኦም እንተስ ንቕንዕና እንተስ ንጌጋ መንገዲ ክመርሖም ኮይኖም ሓላፍነት ናይ ወለዲ እዩ ወለድኻ ክትፈልጡ ስለ ዘለኩም ብቐንዲ ኣብዚ ሶሻል ሚድያ ናይ ቀዳማይ ዓለም ሰዓትና ናይ ቀዳማይ ዓለም ፀገም ኢና ረኺብና ናይ ቀዳማይ ዓለም ፀገም ከዓ ምስ ቴክኖሎጂ ተሓሓዘ ስለ ዝኾነ ብኸመይ ንፈትሖ ሓቢርና እዚ ኢንፎርሜሽን ሼር እንተደኣይልናዮ ብዙ ሰብ ክፈልጥ እዩ ኣብ ቀፃሊ ክሳብ ንራኸብ እዚ ወድሓንኩም